በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ኣብ ዓለም እትነብሩ ኣቦታት ኣሕዋት ዲያቆናትና ኣቦታትና ኩልኹም ኣሕዋትና ጠቕላላ ብምሉእ ከመይ ውዒልኩም ከመይ ትኾኑ እንኳዕ ደሞ ልደት ዋዜማ ኣብፅሐኩም ኣብፅሕና ምስ በልኩ እዚ እትሪእዎ ዘለኹም ገዳም ደብረ ግንፋል ዘፈለገ ሓየቑ እዳስላሴ ገዳም ይበሃል። ትሪእዎ ኣለኹም እዚ ገዳም እዚ ካብ ኣክሱም ፅዮን ቀፂሉ መስዋእተ ኦሪት ተሰውአሉ ዓብይ ገዳም ንኣቦታትና ጻድቁ ኣቡነ ተክለ ሃይማኖት ፀሃይ ብ7 ዓመት ብሓደ እግሮም ጸለይሉ እንደይ ቅዱሳን ኣቦታት ዝዓረፍዎ ቅዱስ ቦታ እዩ። ናብ 400 ዝኣኽሉ መነኮሳን ዝነበሩ ኣብዚ ሕጂ እዋን ግን ከም ትሪእዎ ዘለኹም እቲ ገዳም ዓንዩ ሰብ ስኢኑ ሰብ ልሰኣነ ሰብ ኮይኑ ዝሪኦ ስኢኑ ቆላሕ ዝብሎ ሰብ ስኢኑ ብጣዕሚ ዝሕዝን ኩነታ ኢኹም ትሪእዎ። ልምዓት ኣለዎ በናና ከም ትሪእዎ ዘለኹም ሙዝ ኣሎ ማይ ኣለዎ። ግን ሰሪሑ እቲ ገዳም ዝዕብዮ ስኢኑ መነኮሳት ኩሎም ካብዚ ገዳም ወፂኦም ዝበልዕዎ ሰትይዎ ስኢኖም ድኹማት ኮይኖም እቶም ዝነበሩ ወጣታት ደሞ ያው ካብኡ ወፂኦም ማለት እዩ። ስለዚ ያው ዓቕሚ ስኢኖም እቲ ማይ እውን ኣይተገደበን ገደባ ንምግዳብ ዓቕሚ ስለ ዘይብሎም ስለዚ ትሪእዎ ኣለኹም እቲ ኣትክልቲ እውን ይሓርር ኣሎ ዝኾነ ውሽጡ ዝኾነ ቫይረስ ኣትይዎ ይሓርር እዩ ዘሎ። ስለዚ ከም ትሪእዎ ዘለኹም ብጣዕሚ ለምለም እዩ። ብጣዕሚ ይቕረደሉ እቲ ገዳም ኣይኮነን። እቲ ኣከባቢ ርሑቕ ከይድካ ናብ 30 ኪሎ ሜትር ዝኣክል ከይድካ ዝርከብ ገጠር እውን ዝጠቅም ልምዓት ኣብኡ ብዙሕ ሰፊሕ መሬት ኣለዎ። ስለዚ ግን ያው ከም ትፈልጥዎ ገዳም ናይ ኣቦታትና ብዙሕ ክብሪ ስለ ዝነበሮ እቶም ኣብኡ ዘለዎ ካብ ዝነብሩ ደግሞ ኣብኡ ወሪዶም ክሰርሑ ፍርሒ ስለ ዘሎ ናብቲ ቦታም ዝወርድ ሰብ የለን። ስለዚ በጃኹም ኣብ ዓለም እትነብሩ ህዝበ ክርስቲያን እዚ ኣትክልቲ እዚ ክንሪኦ ኣለና፣ ለቋላሕ ክንብሎ ኣለና፣ ሓገዝ ክንገብሮ ኣለና። ኣብ ዘመንና ኣቦታትና ዘፅንሑልና ትውፊት ገዳም ኣባና ዘመን ግን ይዓንዎ ኣሎ። ስለዚ ልነብስና ድሕነት ንግበር፣ ልነብስና ንፀድቀሉ ንግበር። ኩላትኩም ኣብ ዘለኹም ብምሉእ ኣብ ዓለም እትነብሩ ህዝብና ኩላትኩም ክትሪእዎ ቆላሕ ክትብልዎ ክትሕግዝዎ ኣለኩም። ኢድና ኢልካ ኩላትና ካባይ ጀሚሩ ክንሰርሕ ይግባእ። ለባማት ምሁራት ፈላጣት ዘለኹም ደቅና ቆላሕታ ክትወልቲ ገዳም ኢና እዚ ዘቕርቦ ዘለኹ። ስለዚ በጃኹም ስላሴ ገዳም ክንዕደጎ ኣለና። ትሪእዎም ዘለኹም እዚኦም እዞም ገጠር ካብ ርሑቕ መፂኦም ኣነ ገጣም እየ ከይደ ነይረ ናብቲ ገዳም ከይደ እውን ልተመኡ ዘለዉ ህዝቢ ኣኪበ ዓብይ ኮሚቴ ያው ኣቋቂምና ኢና መፂና። ስለዚ እዞም ኮሚቴ እዚኦም ደሞ ብትስም ቤተ ክርስቲያን ባንክ ክኸፍቱ እውን ጌርና ኣለና። ስለዚ ያው ናብቶም እዚኣቶም ዘመ ዘሎ ኮሚቴ ኮንታክት እናገበርና ልቲ ገዳም ክንዓብዮ ኣለና። እዚ ትሪእዎ ዘለኹም ደገ ሰላም እዩ። እቲ ህዝቢ ተሰብሲቡ እዩ ዘሎ እንታይ ንግበር እዩ ዝብል ዘሎ። ስለዚ እንታይ ንግበር ዝገዳም ሲ ከመይ ንግበር ኣብ ዘመንና ይዓኒ ኣሎ። ቅዳሴ በየሰሙኑ ዝቅደስ ዝነበረ ቤተ ክርስቲያን ሕጂ ግን ኣብ ወርሒ ሓንቲ መዓልቲ ኳስ ቅዳሴ ሓሪምዎ። ስለዚ ትሪእዎም ዘለኹም 34 መነኮሳት እዮም ዘለው እና 34 መነኮሳት እዮም ዘለው። ስለዚ ኩላትና ክንሪኦ ይግባእ፣ ኩላትና ቆላሕ ክንብሎ ይግባእ ማለት እዩ። ሓደራ ክብል ይፈቱ። ስለዚ እዞም ምእመናን እዚኦም ብጣዕሚ ዝሕዝኑ ምእመናን እዮም። ስለዚ እዮም እውን ዝነጋገር ዘለው እንታይ ንግበር እዮም ዝብ ዘለው። ኣነ ደግሞ ያው ቃል የኣትየ መፅአ ማለት እዩ። ያው ናብቲ ዓለም ያው በቲ ዘለና ዓቕምና ዝኣክል ናበልኩ እየ ዛረብ ዘለኹ ከም ትርኢኒ ያው ተረኺበ ኣብቲ ገዳም ከይደ ማለት እዩ። ስለዚ ቃል ኣትየ መፅአ ምስቱ ብዙሓት ገባርያ ሰናያት ኣለው፣ ክፀድቁ ዝደልዩ ምእመናን ኣለው፣ ደቅና ኣለው ኣብ ዓለም። ብእውነት ከምዚ ዓይነት ትክክለኛ ልቲ ገዳም ዘልምዕ እንተኮይኑ ለፍቲ ገዳም በፂሑ ዝስራሕ ተኮይኑ ክንሰርሕና ዝብሉ ምእመናን ኣለው እዮም። ኣጆኹም ኣይትሕዘኑ ኣይትንብዑ ኢለ እየ መፅአ። እቶም ሪእዎም ዘለኹም ሸፋፊኖም ዘለው ይበኺ እዮም ዘለው ይነብዑ እዮም ዘለው። ስለ ናይቲ ገዳም ክለዓል ከሎ እቲ ዝነበረን ትሕጂ ዘለን ክሪእዎ ከለው ብጣዕሚ ልቢ ዝነክ እዩ። ኣነ እውን ኣብኡ በኺየ ነቢዐ እየ መፅአ።
ስለዚህ በጃኹም እዚ ቆልሕታ ክንወለና ናይ ሚድያታት ኩላትኩም ዘለኹም ኣብ ሚድያ ትፈጥኑ ዘለኹም ልዝገዳም እዚ በጃኻትኩም ነቕንዐዮ ልዝገዳም እዚ በጃኻትኩም ሰብ ንኹኖ ስለዚ ሰባት ኮይና ንረኸብ ስለ ስላሴ ክብል የዝደሊ ናይ ኣብን ናይ ወልድን ናይ መንፈስ ቅዱስን በእውነት በረከት ረድኤት ለሁላትኩም ይባርኩም በእውነት በበዘለኹምጎ እግዚአብሔር አምላኽ ሐሳብ ልብኹም የፈጽምኩም ዘምደቅና ተዓደጉዎም ልዚኦም ረእይዎም ቆላሕበልዎም ዘምደቅና ስለዚ ሁላትኩም በእውነት ኣብ ዘመንና እዚ ተሰርሒና እዚ እውን ትዘጽድቀና ዝኽእል መንግስት ዘውርሰና ዝኽእል ስለዚ ለዚ ህዝቢ ልዝውፅእ ህዝቢ እዚ ክንወጽሕሉ ኣለና በጃኻቶም ከምኡ ደግሞ ያው ብጣዕሚ ዝሕዝን ነገር ተመነኮሳን ብዙሓት ብጥሜት እዮም ረጊፎም ብዙሓት ኣቦታትና እዮም ተወዲኦም ረኺበ ስለዚ ብጣዕሚ ዝሕዝን እዩ እና ስለዚ በጃኻትኩም ናይ ሚድያ ሰባት ክንሕግዘ ቆልሕታ ክንወለና ስለዚ ብዙሓት ሰባት ያው ብግል እውን ተናገርኽዎም ኣለው ስለዚ ሁሉ ተስፋ ይዝህብ ግን ስራሕ ኣይተጀመረይ ስለዚ ስራሕ ንጀምር ልዝገዳም ንተዓደጎ ክብል እየ ዝደሊ እግዚአብሔር አምላኽ ይባርኩም ካልኣይ ምሳይ ሓደ ኣቦለው ስለዚ ሰሙን ንሽተን ልዝገዳም መብራህሪ ክውኹም እዮም ስለዚ ናብኦም ክሕልፈኩም ይቀኒየለይ يغنيلنا أبونا ملاكة هاي دس بالحسابكم مكافيلكمنا قرامات نحوص أنزل برأس صحيفكم لخمز لهم أما العالم زركب حزب كريستيان نزرئو عبي حاجز هجبر كم زغل تسا هجبر مالتيو سخم كأني بعينهم رئيهم هاويتكم ناب عين مؤمنان إذن مؤمنان كبس أحسن لازقوركم ون صبق نجاريو زي خبري هابكم يا خم تريوا لهم أنا رأيي بتعمد سيلني قدامات كعابيو أب كله أب ملأت كرايز اللو قدامات أنا بس فوق أدو استواز أخن جبر وزقات أمان وين ملأختي محلالف يعني لي thank you أبونا እግዚአብሔር አምላኽ ይባርኩም ያው ክነትኩም ናይ كنت ملكة أديق إقبارلكم أبوتاتنا كمزي لنا خلاتنا إدلي تتحيزنا كنسرح خلنا ياو أجزاء دغمو أما أخلنا خينو أجزاء أملاخ ندلي يخلو يقبرلنا مالتيمو سلازي يقني لنا كبلي فتو أبنا نا منان خلاتكم أو علم تركو أبوتات دياقونات كاينات منوكسات كم دوم منان خلاتكم مهرات بانات زبوتازي كنوري يقبا بجاخاتهم سلاسي كبل يزدلي حدراهم كبل يدلي انا ونا قدمهم الله تدلي تو زقب انه كل كجبر وفيه انا ومسخاتهم خينا خسرح جن حدا سبت خينو حدا ايد خينكا متقع سلا زي كال مسزبخ حبيرك اخا خسرح تخيل مخنياتهم 50 لومين لحدا سب شخميو ل50 سب جن جيص ايو سلازولا ابوتاتنا ايد لايد ندحر تتحايزنا بونات زغدامزي كنقنعنا كمتو ابونا زولغون لزغدامزي طرحك يخونه بزح غدامات ون كمو ال ايو اب صقمات زلو سلازي لااتون كنريهم نخلينا مالتيو سلازي زغدام زركب اب تنبين عبي عدي አካባቢ ኮይኑ ወረዳ ኮይኑ ማለት እዩ ዘፈለገ حيقي ግባ ዝባል ትፈልጥዎ ተኮይንኩም ግባ አውፍቱ ጫካ ውሽጢ አበረኻ እዩ ዝርከብ ዝገዳምዚ ስለዚ ዓብይ ገዳም እዩ ናይ አቡነ ተክለ ሃይማኖት ጸበል ኣለዎ ናይ አቡነ ችሮስ ጸበል ኣለዎ እና ብጣዕሚ ዓብይ ገዳም እዩ ትሪእዎ ኣለኹም ብጣዕሚ ዋሻ እዩ بتاعم برخايو سلازي بزحات أبوتات دغمو ያው ዝቦ ገዳምዚ زرغص ወጽ አለይሉ ቦታ እዩ ከምት ዘልኩም በጀመርያ እስከ 400 ዝኣኽሉ መነኮሳን ኣብኡ ዝነበሩሉ እዩ ዝቦታዚ ብጣዕሚ ሃፄ ዮሐንስ ጎወዛይና ተዋልናለው ለመጀመርያ ዝቦታዚ ከኣቱ ወደልዮም ራሱ ይግባ ጸሊም ርእሲ ዘእንበለ ፈላሲ ኢሎም ተመነኮሳት ሳተም ዋስ ከእትዎም ኣይከኣሉን እዮም ኣብ ታሕት ዘሎ መነኮሳት ጥራሕም ዝኣትዎ ጸሊም ርእሲ ኣትወኒ ስለዚ ከም ዓብይ ገዳም ብጣዕሚ ተኣምር ዘለዎ
عوي قدامي نيرومو سلازي خلعي دقمو 44 تاوتات كاب داسلاسي قدام اسكع داب بهدرا قدام وشتو كتخير كلها 4 كم تريوا زلهم كوزي كاب داسلاسي قدام اسكع داب بهدرا قدام زلو 44 تاوتات اللو يولنا بوتاتنا سلازي كالعي وشتو بزح شتو طعم شتو زلو كالعي دمو كورو او نغاريت يسمع مهيليت يسمع ساعتات يسمع دول يسمع بتعم تأمريو بأنا تكناجرك كل خيركم كتريوا تخليهم بتعم أزدناك زخانة بتعم اسو دنك زخانة نجاريهم أو تريو سلازي قدس بوتاي قدس أنزل لو بوتاي مو كوز بوتازي براخات الرديئة تنكترخبو بسم أبن ولدن منفس قدسني محالف يغني اللي زي أملاخ يباركم آمين